ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓድሽ ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኮይኑ ዝተመዘዘ ምስራዊ ኣሰልጣኒ ኣሰይድ ኩሃ ሓሽም ያኪን ብወግዒ ስርሑ ጀሚሩ። ኢትዮጵያ ብኤርትራውያን ተጻወትቲ ተመሪሓ ዋንጫ ኣፍሪቃ ኣብ ዝለዓለትሉ 1962 ናብዚ ዓለም ዝተቐልቀለ ሂሻም፣ ናይ ጸወታ ግዜኡ ብዝያዳ ኣብ ሃገራዊት ጋንታ ግብጽን ግብጻዊት ክለብ ዛማሌክን ከም ተኸላኸላይ ብምዃን ዕዉት ናይ ጸወታ ግዜ ዘሕለፈ እዩ። ኣብ 1990 ኣብ ዝተኻየደ ዋንጫ ዓለም ኣባል ሃገራዊት ጋንታ ግብጺ ዝነበረ ሂሻም፣ ጫምኡ ድሕሪ ምስቃሉ ኣብ ዝዓበዩ ሊጋት ግብጽን ስዑድ ዓረብን ከም ዋና ኣሰልጣኒ ኮይኑ ዝሰርሐ ብሉጽ ኣሰልጣኒ እዩ። እዚ ግብጻዊ ኣሰልጣኒ ኣብ ፋልማይ ርክቡ ምስ ኣካላት ስፖርት ኤርትራ ብዛዕባ ኩነታት ኩዕሶ እግሪ ኤርትራ ሂብዎ ኣብ ዝነበረ መግለጺ፣ ንኩነታትን ደረጃን ኩዕሶ እግሪ ኤርትራ ብዝምልከት ኣፈናዊ ሓበሬታ ከም ዘለዎ ብምሕባር፣ ሃገራዊት ጋንታ ኤርትራ ኣብ ሊግ ኩዕሶ እግሪ ምስሪ ልዑል ብቕዓት ኣብ ምምስካር ዝርከብ ዓሊ ሱሌማን ሓቒፋ ብምህላዋ፣ ኣብ ትጽበዮ ዕማም ምስ ኩሎም መሳርሕቱ ሓቢሩ ኣብዚ ናብ ኣህጉራዊ ውድድር ትምለሰሉ ዘላ መድረኽ ተወዳዳሪ ብቕዓት ብምንጽብራቕ፣ ትንሳኤ ኩዕሶ እግሪ ኤርትራ ንምምስካር ዓቕሙ ዝፈቐዶ ከም ዘበርክት ገሊጹ ነይሩ። ምስራዊ ኣሰልጣኒ ሓሽም ያኪን፣ ሃገራዊት ጋንታ ኤርትራ ኣብ መወዳእታ ናይዚ ሒዝናዮ ዘለና ወርሒ መጋቢት ምስ ሃገራዊት ጋንታ ኢስቲዋኒ ስዋዚላንድ ነበር ኣብ እተካይዶ ናይ 2027 ግጥም ዋንጫ ኣፍሪቃ ቅድመ መጻረዪ ውድድር ብምምራሕ ስርሑ ብወግዒ ክፍልም እዩ። ናብ ጀርመናዊት ክለብ ካንዮን ናይ ምጽንባር መስርሓ ብዝተፈላለዩ ምኽንያታት ተሰናኺልዋ ዝጸንሐ ሻምፒዮን ኤርትራ ሞናሊዛ ኣርኣያ ብወግዒ ናብታ ጀርመናዊት ጋንታ ከም ዝተጸንበረት ተሓቢሩ። ከም ዝዝከር፣ ሞናሊዛ ኣርኣያ ዝሓለፈ ዓመት ኣብ ዝተኻየደ ሻምፒዮን ኤርትራ ኣብ ኣርባዕተ ውድድራት ዘውዲ ሻምፒዮን ዝደፍአት ተቐዳዳሚት እያ። ኣብ ናይ ጽርግያ ውድድር ኣብ ናይ ዓበይቲ ትሕቲ 23 ዓመትን ከምኡውን ኣብ ናይ ውልቂ ናይ ግዜ ውድድር ኣብ ናይ ዓበይቲ ትሕቲ 23 ዓመትን ኣብ ኣርባዕቲኡ ቀዳማይ ተርታ ብምሓዝ ኣርባዕተ ማልያ ዝወነነት ተቐዳዳሚት እያ። ኣብ ሩዋንዳ ኣብ ዝተኻየደ ሻምፒዮን ዓለም ንሃገራዊት ጋንታ ኤርትራ ዝወከለት ሞናሊዛ ኣርኣያ ኣብቲ ውድድር ድሕሪ ዘርኣየቶ መሳጢ ብቕዓት ኣብ ዓይኒ ካንዮን ከም ዝኣተወት ዝዝከር ኮይኑ፣ ኣብ ምዝዛም ናይ ዝሓለፈ ዓመት ኣብ ኬንያ ኣብ ዝተኻየደ ሻምፒዮን ኣፍሪቃ ኣብ ናይ ጽርግያ ውድድር መበል 14፣ ኣብ ናይ ውልቂ ናይ ግዜ ውድድር ትሕቲ 23 ዓመት ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ክትከውን እንከላ፣ ኣብ ናይ ጋንታ ውድድር ሚክስድ ሪለይ ድማ ምስቶም ራብዓይ ተርታ ሒዞም ውድድሮም ዝወድኡ ኣባላት ሃገራዊት ጋንታ ኤርትራ ዝነበሩ ተቐዳዳሚት እያ። ቻነል ሲኔማ ሰመረ በዚ ኣጋጣሚ ንሞናሊዛ ጽቡቕ ዕድል ትምነ። ንሓደ ሰሙን መመላእታ ክካየድ ዝቐነየ ፓሪስ ኒስ ሰንበት 15 መጋቢት ብሻምናይ መድረኹ መጋረጅኡ ዓጽዩ። ኣብዛ መድረኽ ድማ ተቐዳደምቲ ካብን ናብን ከተማ ኒስ እትካየድ 129.2 ኪሎ ሜተር ዝርሕቐታ ውድድር ከካይዱ እዮም ተበጊሶም። ኣብ ከባቢ መዛዘሚ ውድድር ምርጫ ኣመሓደርቲ ብምንባሩ፣ ድምጺ ዝህቡ መረጽቲ ቅልጡፍ ዝኾነ ኣገልግሎት ንክረኽቡ፣ ተቐዳደምቲ ካብ ዕዉት መድረኽ ብውሕዱ ብ15 ደቓይቕ ድሒሮም ክኣትዉ፣ ምስ ዘይኣትዉ ድማ ካብ ውድድር ወጻኢ ክኾኑ እዩ ብኮሚሽነር ናይቲ ውድድር ተሓቢርዎም። ኣብ መወዳእታ ነዛ መድረኽ ኣጥቂዖም ካብ ዝኸዱ ፈረንሳዊ ኣባል ባሕሬን ሌኒ ማርቲነዝ ንውድድሩ ብ3 ሰዓትን 6 ደቂቕን 43 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ንፓሪስ ኒስ ምዕዋቱ ኣረጋጊጹ ናብዛ መድረኽ ዝኣተወ ዴንማርካዊ ዮናስ ቪንጌጋርድ ብቕጽበታዊ ውድድር ተሳዒሩ ካልኣይ ተርታ ክሕዝ እንከሎ፣ ኣባል ኣስታና ኮሎምቢያዊ ሃሮልድ ታየዳ ብሸውዓተ ካልኢታት ድሒሩ ሳልሳይ ተርታ ሒዙ። ቢንያም ግርማይ ሓደ ካብቶም ርብዒ ደቓይቕ ዝደንጎዩ ተቐዳደምቲ ብምንባሩ ውድድሩ ክዛዝም ኣይከኣለን። በዚ መሰረት ዴንማርካዊ ዮናስ ቪንጌጋርድ ብ25 ሰዓትን 25 ደቂቕን 11 ካልኢትን ዕዉት ፓሪስ ኒስ ኮይኑ። ኮሎምቢያዊ ኣባል ሬድ ቡል ቦራ ዳንኤል ፊሊፕ ማርቲነዝ ብ4 ደቂቕን 23 ካልኢትን ድሒሩ ካልኣይ፣ ኣባል ኤፍ ኤዱኬሽን ጀርመናዊ ጆርጅ ስቴን ሃውሰር ድማ ብ6 ደቂቕን 7 ካልኢትን ድሒሩ ሳልሳይ ተርታ ብምሓዝ ውድድሩ ዛዚሙ። ብነጥቢ ዕዉት ብጫ ማልያ ዮናስ ቪንጌጋርድ ብ58 ነጥቢ ቀዳማይ ኮይኑ ተዓዊቱ። ዕዉት ሻውዓይ መድረኽ ፈረንሳዊ ዶሪያን ጎዶን ብ55 ነጥቢ ካልኣይ፣ ኮሎምቢያዊ ሃሮልድ ታኤዳ ብ45 ነጥቢ ሳልሳይ ተርታ ሒዙ። ዴንማርካዊ ዮናስ ቪንጌጋርድ ብ44 ነጥቢ ኣንበሳ ዓቐብ ፓሪስ ኒስ ብምዃን ካልእ ሳልሳይ ዓወት ሰኒዱ። ፈረንሳዊ ኣባል ሶዳል ኩክስቴፕ ቫለንቲን ፓረት ፔይንትረ ብ27 ነጥቢ ካልኣይ፣ ኣባል ሶዳል ኩክስቴፕ ካስፐር ፔደርሰን ብ18 ነጥቢ ሳልሳይ ተርታ ሒዙ። ጀርመናዊ ኣባል ኤፍ ኤዱኬሽን ጆርጅ ስቴን ሃውሰን ብሉጽ መንእሰይ ፓሪስ ኒስ ብምዃን ተዓዊቱ። ኣባል ኢኒዮስ ኬቨን ቫኩሊን ብ17 ካልኢት ድሒሩ ካልኣይ፣ ወዲ ሃገሩ ኣባል ባሕሬን ሌኒ ማርቲነዝ ድማ ብ4 ደቂቕን 16 ካልኢትን ድሒሩ ሳልሳይ ተርታ ሒዙ። ብጋንታ ብሪጣንያዊት ኢኒዮስ ንጀርመናዊት ሬድ ቡል ቦራን ሆላንዳዊት ክለብ ቲም ቪዝማን ኣኸቲላ ቀዳመይቲ ኮይና ተዓዊታ። ንዝሓለፉ ኣርባዕተ መድረኻት ኣብ ምክያድ ዝጸንሐ ዙር ኣንታልያ ሰንበት 15 መጋቢት ብራብዓይ መድረኹ መጋረጅኡ ዓጽዩ። ኣብዛ ራብዐይትን ተዛሚትን መድረኽ ተቐዳደምቲ 140.5 ኪሎ ሜተር ዝርሕቀታ ውድድር ዘካየዱ ኮይኖም፣ ኡዝቤኪስታናዊ ሰርጀይ ሩሴቭጾቭ ድማ ንውድድሩ ብ2 ሰዓትን 56 ደቂቕን 29 ካልኢትን ብምዝዛም ዕዉት ራብዓይ መድረኽ ዙር ኣንታልያ ኮይኑ። ብተመሳሳሊ ግዜ ድሒሮም ቱርካዊ ራማዛን ይልማዝ ካልኣይ፣ ኡዝቤኪስታናዊ ኒኪታ ጾቭቴኮቭ ድማ ሳልሳይ ተርታ ሒዙ። ኣብዛ መድረኽ ኤርትራውያን ተቐዳደምቲ ኣባላት ኢስታንቡል ካብ ዕዉት መድረኽ ግዜ ከየባኸኑ፣ መዋእል ግርማይ መበል 11፣ ናትናኤል ብርሃነ መበል 69፣ መትከል ኢዮብ መበል 75፣ ዓወት ኣማን ድማ መበል 76 ተርታ ሒዞም ውድድሮም ዛዚሞም። ዕዉት ሳልሳይ መድረኽ ብራዚላዊ ብራቮ ሄንሪከ ዕዉት ዙር ኣንታልያ ኮይኑ። ዓወት ኣማን ብደቂቕን 39 ካልኢትን ድሒሩ ሻውዓይ ተርታ ሒዙ። መትከል ኢዮብ ብ10 ደቂቕን 6 ካልኢትን ድሒሩ መበል 34፣ ናትናኤል ብርሃነ ብ18 ደቂቕን 24 ካልኢትን ድሒሩ መበል 67፣ መዋእል ግርማይ ብ18 ደቂቕን 30 ካልኢትን ድሒሩ መበል 68 ተርታ ሒዙ። ብነጥቢ ቱርካዊ ራማዛን ይልማዝ ብ24 ነጥቢ ቀዳማይ ኮይኑ ተዓዊቱ። ኣብ ናይ ኣንበሳ ዓቐብ ሜክሲካዊ ጆሴ ሴንሴሮ ብ24 ነጥቢ ቀዳማይ ኮይኑ ክዕወት እንከሎ፣ ኣባል ኢስታንቡል ዓወት ኣማን ብ10 ነጥቢ ሳልሳይ ተርታ ሒዙ። ብራዚላዊ ሄንሪከ ብሉጽ መንእሰይ ናይዚ ውድድር ኮይኑ ክዕወት እንከሎ፣ መዋእል ግርማይ ብልዕሊ 18 ደቓይቕ ድሒሩ መበል 29 ተርታ ሒዙ ውድድሩ ዛዚሙ። ብጋንታ ቤልጁማዊት ሶዳል ኩክስቴፕ ዴቨሎፕመንት ቲም ቀዳመይቲ ኮይና ክትዕወት እንከላ፣ ንኤርትራውያን ተቐዳደምቲ ዝሓዘት ኢስታንቡል ቲም ብ28 ደቂቕን 1 ካልኢትን ድሒራ ሻውዓይ ተርታ ሒዛ ውድድራ ፈጺማ። ሎሚ ዓመት ንመበል 61 ግዜኡ ኣብ ምክያድ ዝጸንሐ ትሪኖ ኣድሪያቲኮ ሰንበት 15 መጋቢት ብሻውዓይ መድረኹ ዓጽዩ። ኣብዛ መድረኽ ንናሽኳ ተቐዳደምቲ ናብ ውድድር ዝመለሰት 142 ኪሎ ሜተር ዝርሕቀታ ውድድር እዮም ኣካይዶም። ነዛ መድረኽ ድማ ዕዉት ቀጠልያ ማልያ ዙር ፈረንሳ 2025 ኣባል ሊድል ትሬክ ኢጣልያዊ ጆናታን ሚላን ንውድድሩ ብ3 ሰዓትን 4 ደቂቕን 54 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ስዊዘርላንዳዊ ኣባል ኢኒዮስ ሳም ዌልስፎርድ ካልኣይ፣ ኣባል ሶዳል ኩክስቴፕ ላውረንስ ሬክስ ድማ ሳልሳይ ተርታ ሒዙ። ጆናታን ሚላን መድረኽ ኣብ ዝዕወተሉ ናይ ወትሩ ኣበርክቱ ዘይፍለ ኣማኑኤል ገብረእግዚኣብሄር ድማ ብተመሳሳሊ ግዜ መበል 114 ተርታ ሒዙ ውድድሩ ዛዚሙ። በዚ መሰረት ሜክሲካዊ ኣባል ዩናይትድ ኣረብያን ኤምሬትስ ኢሳቅ ዴልቴሮ ብ28 ሰዓትን 2 ደቂቕን 14 ካልኢትን ዕዉት ተሪኖ ኣድሪያቲኮ ኮይኑ። ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ብ40 ካልኢት ድሒሩ ካልኣይ፣ ኣባል ሬድ ቡል ቦራ ኢጣልያዊ ጁልዮ ፔሊዛሪ ብ42 ካልኢት ድሒሩ ሳልሳይ፣ ኖርዌጃዊ ቶቢያስ ሃላን ጆንሰን ብደቂቕን 14 ካልኢትን ድሒሩ ራብዓይ፣ ስሎቬንያዊ ኣባል ሬድ ቡል ቦራ ፕሪሞዝ ሮግሊች ድማ ብደቂቕን 21 ካልኢትን ድሒሩ ሓሙሻይ ተርታ ሒዙ። ኣማኑኤል ገብረእግዚኣብሄር ብ58 ደቂቕን 45 ካልኢትን ድሒሩ መበል 99 ተርታ ሒዙ። ብነጥቢ ኢሳቅ ዴልቴሮ ብ36 ነጥቢ ቀዳማይ ኮይኑ ተዓዊቱ። ኖርዌጃዊ ቶቢያስ ሃላን ጆንሰን ብ34 ነጥቢ ካልኣይ፣ ኢጣልያዊ ጁልዮ ፔሊዛሪ ብ30 ነጥቢ ሳልሳይ ተርታ ሒዙ። እስጳኛዊ ኣባል ቲም ፖሊቲ ኮሚታ ፓብሎ ሰቪያ ብ33 ነጥቢ ኣንበሳ ዓቐብ ተሪኖ ኣድሪያቲኮ ኮይኑ ተዓዊቱ። ወዲ ሃገሩ ኩዋን ቦው ብ21 ነጥቢ ካልኣይ፣ ሜክሲካዊ ኢሳቅ ዴልቴሮ ብ18 ነጥቢ ሳልሳይ ተርታ ሒዙ። ኢሳቅ ዴልቴሮ ንጁልዮ ፔሊዛርን ማግናስ ሸፊልድን ኣኸቲሉ ብሉጽ መንእሰይ ተሪኖ ኣድሪያቲኮ ኮይኑ ተዓዊቱ። ብጋንታ ሬድ ቡል ቦራ ንኢኤፍ ኤዱኬሽንን ዩናይትድ ኣረብያን ኤምሬትስን ኣኸቲላ ቀዳመይቲ ኮይና ተዓዊታ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።